ካብቶም ብብዝሕ ተኸታተልትን ደገፍትን ዘለዎ ዓይነት ስፖርት ቅድድም ብሽክለታ ሓደ እዩ። ብዓለም ደረጃ ብዙሕ በጀት ተሰሊዕሉ ልዑል ወጻኢ ሓቲቱ ዝካየድ ውድድር እውን እዩ። ዓመታዊ ውድድር ቱር ዲ ፍራንስ ሓዊሱ ካልኦት ብዙሓት ውድድራት ብዓለም ኣህጉር ሃገርን ደረጃ ዝካየዱ ውድድራት ቅድድም ብሽክለታ እውን ብርክት ዝበሉ እዮም። ቅድድም ብሽክለታ ከምቲ ተዓዛቢ ኮንካ ተቐዳድምቲ ማዕረ ተሰሪዖም ተመሳሳልን ሰሓብን ማልያን ካስኮን ዝተኸደኑ ክትርእን ክዕወቱ ክትዕዘብን ባህታ ዝፈጥረልካ ማዕረ ጽባቑ ብዙሕ ሃልክን ጻዕርን ክሳብ ከቢድ መጉዳእቲ ዘብጽሕ ውድድር እዩ። ንዕላማኻን ሕልምኻን ግና ዘይክፈል መስዋእቲ የለን። ብዙሓት ተቐዳድምቲ ኣብ ዝተፈላለዩ ኣጋጣሚታት ውድድርን ልምምድን ብዙሓት ጸገማትን ማህሰይትን ክበጽሖም ብመስኮት ቴሌቪዥንን ብኣካልን ርኢና ኢና። ኣብዚ ቀረባ መዓልታት እውን ስማን ስም ሃገራን ኣህጉራን ኣብ ምጽዋዕ ዝነበረት ብኣፍቀርትን ደገፍትን ቅድድም ብሽክለታ ዓብዪ ትጽቢት ዝተገብረላ ኣብነት ብዙሓት ደቂ ኣንስትዮ ዝኾነት መንእሰይ ደሴት ኪዳነ ኣብ ግዜ ልምምድ ብዘጋጠመ ሓደጋ መኪና ከም ዝተጎድአት ብማዕከናት ሓበሬታ ምስ ተገልጸ ዝተሰማዓና ሓዘን ቀሊል ኣይኮነን። ብዙሕ ትጽቢት ዝገበርካሉ ኣብ ንኡስ ዕድሚኡ ክኹለፍ ምርኣይ ከቢድ እዩ። ኣብ ህይወት ግና ነባርን ተዘካርን ስራሕ እምበር ነባሪ ሰብ የለን። ሰብ ይውለድ፣ ይዓቢ፣ ይመውት። እቲ ዝዓበየ ነገር ግና ክሳብ ክንደይ ዓመታት ነቢርካ ዘይኮነስ ኣብተን ብህይወት ዝነበርካለን ዓመታት እንታይ ሰሪሕካዩ። ጅግና ተቐዳዳሚት ብሽክለታ ደሴት ኪዳነ ኣብ ዓለም ዝነበረትለን ዓመታት ውሕዳት እንተመሰላም ኣብ ንኡስ ዕድሚኤን ተዘካሪ ስራሕ ሰሪሕን ህያው ስም ካብ ዝሓዛ ደቂ ኣንስትዮ ክትከውን ዝኽኣለት ንፍዕቲ ንእስቲ እያ። ኣብ 15 ዓመታ ዓለም ዘዛረበ መጽሓፍ ዘ ዲያሪ ኦፍ ኣና ፍራንክ ብምጽሓፍ እትፍለጥ ኣብ ትሕቲ ኣጸጋሚ ግዝኣት ናዚ ኮይና ዓለም ዘስደመመ ጽሑፍን ርድኢትን ገዲፋ ዝኸደት ኣና ፍራንክ ኣብ 21 ዓመታ ታሪኽ ኣጽሒፋ ዝሓለፈት ደሴት ኪዳንን ርኢኻ ብዙሕ ዕድመ ነቢርካ ማለት ብዙሕ ሰሪሕካ ማለት ከም ዘይኮነ ምርኣይ ኣየጸግምን እዩ። እንታይ ደኣ ንብዙሓት ዓመታት ብናይ ሓንቲ ዓመት ኣነባብራ ህይወት እናደጋገምካ ትነብር ከይትህሉ ምርኣይ ኣገዳሲ እዩ። ሰላምታ ኣይረሳዕናን ክቡራት ተኸታተልትና ንሎሚ እምበኣር ካብ ዝተፈላለዩ ማዕከናት ሓበሬታ ብዝረኸብናዮ መሰረት ሓፂር ድሕረ ባይታ ኤርትራዊት ተቐዳዳሚት ብሽክለታ ደሴት ኪዳነ ሒዝናልኩም መፂና ኣለና። ምሳና ኹኑ። ደሴት ኪዳነ ብዕለት 10 ወርሒ 10 2000 ዓመተ ምህረት ኣብ ከተማ ኣስመራ ትራቮሎ ተወሊዳ። ኣብ ትራቮሎ ዓብያ ካብ ቀዳማይ ክሳብ 8ይ ክፍሊ ኣብ ቤት ትምህርቲ ፍረ ሰላምያ ተማሂራ። ቅድሚ ቅድድም ብሽክለታ ምጅመራ ተጽዕኖ ናይቲ ምስኣል ተሕሪር ዝጻወት ዝነበረ ዓብዪ ሓዋይ ኢራን ኪዳነ ስለ ዝነበራ ከምኡ ተጻዋቲት ኩዕሶ እግሪ ነይራ። 8ይ ክፍሊ ትመሃረሉ ኣብ ዝነበረት ግዜ ኣብ ኩዕሶ እግሪ ጽቡቕ ክትነጥፍ ዝረኣያ ናይ ሽዑ መምህር በረኸት ኣብ ውድድር ቅድድም ብሽክለታ ክትሳተፍ ከም ዘለዋ ሓበራ። ብድሕሪ ዚ ደሴት ማዕዳ መምህራ ብምስማዕ ዝምባለኣ ናብ ሳይክል ቀይራ ስድራኣ ከይፈለጡ ንውድድር ዘይትበቅዕ ዓባይ ሳይክል ሒዛ ክትወዳደር ጀመረት። ኣብ ፈለማ ጸወታ ድማ ንቤት ትምህርታ ወኪላ ኣብ ዝገበረቶ ውድድር ሳልሳይ ደረጃ ሒዛ ስም ቤት ትምህርታ ኣጸውዐት። ብድሕሪ ዝዓወት ተስፋ ከም ዘለዋ ዝረኣዩ ስድራ ቤታ ኣብ ጎና ኮይኖም ከም ዘተባብዕዋ ገለጹላ። ብዘለካ ኢኻ ትጅምር ድሓር ኢኻ እናዓበኻን ዝደለኻዮ እናረኸብካን ትኸይድ ዝብል እምነት ዝነበራ ደሴት ነዚ ባህግን ጻዕራን ርዩ ኣብ ከባቢ ገዛውቶም እንዳ ችክሊስታ ዝሰርሕ ዝነበረ እስማዒል ንቕድድም ትኾና ሳይክል ባዕሉ ከም ዝህባ ሓበራ። ከይዶንጌ ድማ ቃሉ ኣተግቢሩ ንውድድር ተኾና ሳይክል ብእምነት ኣረከባ። በዚ ዓብዪ ተስፋ ዝሰነቐት ደሴት ቀፂላ ኣብ ዘካየደቶም ውድድራት ክልተ መድረኻት ቀዳመይቲ ኮይና ተዓወተት። ኣስዒባ እውን ንምምሕዳር ትራቮሎ ወኪላ ዝተጻወተትሉም ካልእይቲ ኮይና ወፅያ ስማን ስም ምምሕዳራን ኣጸውዐት። ብድሕሪ ዝዓወት ዓበይቲ መንገድታት ጉዕዞ ቅድድም ብሽክለታ ክኽፈተላ ጀመረ። ምስ ምምሕዳር በሪኽ ኮይና ብርክት ዝበሉ ዓወታት ብሓገዝ ናይ ሽዑ ኣሰልጣኒኣ ኣኽሊሉ ሃይለ ረኺባያ። ካብ ናይ ንኣሽቱ ተወዳደርቲ እውን ናብ ዓበይቲ ተወዳደርቲ ማውንቴንን ዳኮርሶን ተሰጋገረት። ብውስን በጀት ዘለዋ ጋንታ እናተወዳደረት እውን ዓባይ ተነሓናሒት ክትከውን ግዜ ኣይወሰደላን። ኣብ ዝቐጸለ ደሴት ብተደጋጋሚ ጻዕርን ሕቶን ተቐዳዳሚት ብሽክለታ ጋንታ ዓራግ ሞሳና ደበሳይ ብስምምዕ ክልቲአን ጋንታታትን ናብ ጋንታ ዓራግ ኣምርሐት። ጻዕራን ፍሉይ ክእለታን ዝተዓዘበት ሞሳና ደበሳይ ደሴት ኣብ ጎና ኮይና ክትጻወት ክቱር ባህግዩ ነይሩዋ። ማዕረ ገዛ እንዳ ደሴት እናኸደትያ ለሚናታ። ኣብ መወዳእታ ሕልማ ሰሚሩ ክልቲአን ደቂ ሓንቲ ጋንታ ኮይነን ውድድረን ጀመራ። ኣብ ጋንታ ዓራግ ገና ዝቁጸረ ኣዋርሕ ከይገበረት ልዕሊ ትጽቢት ብዙሓት ዘስደምም ብቕዓት ከተመዝግብ ጀመረት። ምስ ካብኣ ብዕድመን ልምድን ዝዓብያ ተወዳዲራ ክትዕወትን ብሩህ መጻኢ ካብ ዘለዎን ከዋኽብቲ ቅድድም ብሽክለታ ምዃና እውን ብግብሪ ኣመስከረት።
ብፍላይ ኣብ 2017 ውድድር ሻምፒዮና ዞባ ማእከል ካብ ድሕሪት ሓንቲ ነጥቢ ጥራይ ሒዛ ተበጊሳ ዝጀመረቶ ውድድር ጸኒሑ ኣብ ዝተኻየዱ ዙራት ንኹለን ተመክሮን ብቕዓትን ዝነበረን ተወዳደርቲ ብጅሮ ገሊፋ ኣብ ዝቐጸሉ ውድድራት ክሮኖሜተር ሳልሰይቲ ብምውጻእ ብድምር ነጥቢ ሻምፒዮን ቅድድም ብሽክለታ ዞባ ማእከል 2017 ኮነት። እቲ ዝገርም ነዛ ዓወት እዚ ገና ጓል 17 ዓመት ከለያ ወኒናቶም። ነዚ ብቕዓትን ክእለትን ዝረኣየ ኣሰልጣኒ ሃገራዊት ጋንታ ቅድድም ብሽክለታ ሳምሶም ሰሎምን ኣካል ሃገራዊት ጋንታ ኤርትራ ኮይና ክትወዳደር መረጻ። ኣብ ናይ ፈተነ ጊዜኣ ንኣሰልጣኒ ሳምሶም ሰሎምን ዘእምን ብቕዓት ኣርእየቶም። ፍሉይ ብቕዓታ ዝረኣየ ኣሰልጣኒ እውን ኣባ ዓብ ተስፋን እምነትን ኣሕዲሩ ኣብ ንኡስ ዕድሚኣ ኣብ ሩዋንዳ ዝካየድ ውድድር ሻምፒዮና ኣፍሪቃ 2018 ምስታ ሃገራዊት ጋንታ ሒዝዋ ናብ ሩዋንዳ ተጓዕዛ። ከም ትጽቢት ብዙሓትን ኣሰልጣኒኣን እታ ሓቦኛ ፍሽኽታ ካብ ገጻ ዘይፍለ ዓብይ ናይ ዓወት መንፈስ ዘለዋ ሓያል ተወዳዳሪት ደሴት ኪዳነ ኣብቲ ዝተኻየደ ውድድር ኣብ ኩሉ ዓወታ መዝጊባ ስማን ስም ሃገራን ክባበለት ኣብ ናይ ፈለማ ካብ ሃገራዊ ወጻኢ ዘካየደቱ ውድድር ዓብይ ዓወትን ልምድን ተጎናጸፈት። ኣብ ውድድር ሻምፒዮና ኣፍሪቃ ሩዋንዳ ዝደመቐት ደሴት ብቕዓታ ዝረኣየ ዓለም ለኸ ትካል ምስልጣን ቅድድም ብሽክለታ UCI ንዓኣ ሓርዩ ናብ ስዊዘርላንድ ኣምሪሓ ዝተፈላለዩ ዓለም ለኻዊ ስልጠናታትን ውድድራትን ክትረክብ ዕድል ከፈተላ። ኣብኡን ዘይሓመቐት ደሴት ብዙሕ ከይጸንሐት ምስተን ካብ ዓለም ሙሉእ ዝመጻ ተቐዳደምቲ ብሽክለታ እናተወዳደረት ካብተን ብሉጻት ተስፋ ዘለወን ተወዳደርቲ ክትከውን ግዜ ኣይወሰደላን። ምስ ንኡሳት ተቐዳደምቲ UCI ኮይና ወርልድ ሻምፒዮን ጁኒየር ኣብ 2019 ተወዳዲራ ብክሮኖሜተርን ናይ ጽርግያን ዓብይ ውጽኢት ሒዘያ ነቲ ውድድር ዛዚማቶም። ቀጺላ ድሕሪ ውድድር ብዙሕ ከይጸንሐት ኣብ ውድድር ኦሎምፒክ ኣርጀንቲና ተሳቲፋ ታሽዒት ኮይና ብምውጻእ በዓል ዓብይ ተስፋ ዓለም ለኻዊት ተወዳዳሪት ምዃና ኣመስኪረያ። ኣብ ዝቐጸለ ዓመት ዓብይ ልምዲ ዘኻዕበተት ደሴት ፕሮፌሽናል ተቐዳዳሚት ትሕቲ 23 ዓመት ኮይና ንኻልኣይ ግዜ ምስ UCI ውድድራታ ጀመረት። ኣብኡን ኣይሓመቐትን ካብ ግዜ ናብ ግዜ ብቕዓታ እናዛየደ ንዝመጹ ፈተናታት ብጽንዓት እናሓለፈት ንፍዕቲ ተስፋ ዘለዋ መንእሰይ ምዃና ኣመስከረት። 2019 ኣብ ኢትዮጵያ ከተማ ባህር ዳር ዝተኻየደ ውድድር ሻምፒዮና ኣፍሪቃ ኣብ ጽቡቕ ብቕዓት ኮይና ዝተወዳደረት ደሴት ኣብ ናይ ዓበይቲ ናይ ክሮኖሜተር ውድድር ሳልሰይቲ ወጽያ ኣብ ትሕቲ 23 ዓመት ውድድር ክሮኖሜትር ካልአይት ኮይና ተዓዊታ። ኣብ ናይ ጽርግያ ውድድር ትሕቲ 23 ዓመት እውን ቀዳመይቲ ኮይና ወርቂ መዳልያ ተሸለመት። ብደረጃ ኣፍሪቃ ሃገራዊት ጋንታ ኤርትራ ተዓዋቲት እቲ ውድድር ክትከውን እጃም ደሴት ኪዳነ እቲ ዝዓበየ ነይሩ። ብተመሳሳሊ ኣብ 2019 ኣብ ዓዲ እንግሊዝ ዝተኻየደ ወርልድ ሻምፒዮና ተሳቲፋ ዘተባብዕ ውጽኢት ረኺበያ። ደሴት ኪዳነም ስማን ስም ሃገራን ኣህጉራን ንምብራኽ ብርቱዕ ጻዕርን ኒሕን ሒዛ ንኸማ ደቂ ኣንስትዮ ኩሉ ከም ዝከኣል ብተግባር እናርኣየት ኣብ ልምምድ ከለያ ብዕለት 8 ወርሒ 11 2021 ብዘጋጠመ ሓደጋ መኪና ኣብ 21 ዕድሚኣ ካብ ዓለም ዝተፈልየት። ትካል UCI ሓዊሱ ዓበይቲ ማዕከናት ዜናታት ዓለምና ተስፋ ሃገራን ኣህጉራን ኣብነት ብዙሓት ደቂ ኣንስትዮ ጻዕራም